ዛንታታት ኣብ ምምላስ ኣስማት ግዳያት ናዚ። ብይርጋኣለም ፍስሃ። ሓሙስ 11 ሚያዝያ ሰዓት 3 ድሕሪ ቀትሪ ከርክበሉ ናብ ዝነበረኒ ቆጸራ እትወስደኒ ኣውቶቡስ ተሰቐልኩ። ብቐዳማይ ማዕጾ ካብ ዝኣተዉ ተጓዓዝቲ ነበርኩ እሞ፣ ቅድመይ ንዝነበሩ ተኸቲለ ናብ ድሕሪት ኣንፈት ሰጎምኩ። "ኣብዚ ኮፍ ክትብሊ ትኽእሊ ኢኺ" በለኒ ብሸነኽ የማነይ ኮፍ ኢሉ ዝነበረ ተጓዓዛይ ብቋንቋ ኣምሓርኛ። ምስጋናይ ብምቕራብ ተቐመጥኩ። ኣብዚ ነጻ ቦታ እናሃለወ ኩሎም ንድሕሪት ይኸዱ ኣለዉ ድማ በለ። ሓቁ እዩ። ኣብቲ ንሱ ዝነበረሉ ሸነኽ ጥራይ ሰለስተ ነጻ መናብር ነይሩ። ንዕኡ ሰጊርና ኢና ኸኣ ካልእ ነጻ ቦታ ንምርካብ ናብ ድሕሪት ንስጉም ዝነበርና። ካብ ቃና ናይ ኣዘራርባኡን ኣብ ገጹ ዘንበብክዎም ምልክታትን ደሚረ፣ ብሰንኪ ሕብሪ ቆርበቱ ምስኡ ኮፍ ክብሉ ስለ ዘይደለዩ፣ ነቲ ነጻ ቦታ ከም ዝተሓሰሞ ዝሓሰበ ኮይኑ ተሰሚዑኒ። ክኸውን ኣይክእልን እዩ ዝበሃል ሓሳብ ኣይኮነን። ብዙሓት ጸዓዱ ዘይናቶም ምዃንካ ወይ ኣብ ዘይቦታኻ ከም ዘለኻ ንኸይትርስዕ ናይ ምዝኽኻርካ ዕማም ዝተዋህቦም ክመስሉ፣ ዝረኸብዋ ኣጋጣሚ ኣብ ምንጻል ካብኦም ዝተፈልዩ ዓሌታት ከውዕልዋ ህርኩታት እዮም። ይኹን እምበር፣ ኣነ እውን ንሱ ኣድሂውኒ እንተዘይነብር፣ ነቶም ዝቐደሙ ተኸቲለ ክቕጽል ይኽእል ብምንባረይ፣ ከምቲ ኣነ ብዘይ ምስትብሃል ዝገበርክዎ ክኸውን ዘይክእል እውን ኣይኮነን። ኣውቶቡስ ተበገሰት። ዕላል ክቐጽል ዝኽእል ሕቶ በገሰ። ዕላልና ብቋንቋኡ ቋንቋ ኣምሓርኛ እዩ። ካብ ስራሕ ዲኺ? ኣይኮንኩን። ናብ ስራሕ? ኣይፋለይን። ናበይ ደኣ? ሓደ ፕሮግራም ኣለኒ። ቆጸራ? ቆጸራን ፕሮግራምን። ካብ ኣስመራ ኢኻ ሓቀይ? እወ፣ ካብ ኤርትራ እየ። ናይ ማሕበረ ኮም ፕሮግራም እዩ ዘለኪ ማለት እዩ? ኣይኮነን። ናይ ጀርመናውያን መደብ እዩ። እንታይ ዓይነት መደብ? ቀጸለ። ናይ ሓንቲ ወዝቢ ዝተፋለጥካያ ሰብ መደባት ብዕምቆት ናይ ምፍላጥ ህንጥዩነት ዘይኮነስ፣ ዕላል ናይ ምቕጻል ድሌት ገይረ ስለ ዝተረዳእክዎ፣ ብቐንዱ እቲ ዝኸዶ ዝነበርኩ መደብ፣ ይትረፍ ተገዲሶም ንዝሓቱስ ናብ ዋኒኖም ሸበድበድ ናይ ዝብሉ ኣቓልቦ ዝደሊ ዓይነት መደብ እውን ብምንባሩ፣ ብዛዕባ መደበይ ንምንጋር ሕቶ ኣየድገምኩን። ብምትሕብባር ናይ ባየር መደበር ራድዮን ቴሌቪዥንን፣ ከምኡ እውን ክፍሊ ባህሊ ናይዚ ከተማ ዝተዳለወ ምምላስ ኣስማት ዝተሰምየ፣ ብስርዓት ናዚ ናይ ዝተሳቐዩን ብጭካነ ዝተቐትሉን ዜጋታት ናይ ዝኽሪ መደብ ተዳልዩ ምህላዉ፣ ናይ ኣሽሓት ግዳያት ስእልን ሓጺር ታሪኽን ዝሓዘ ታቤላ ሒዙ ናብ ጎደናታት ክወጽእ ምዃኑን፣ ካብኡ ቀጺሉ እውን ሰልፍን ወግዓዊ ስነ ስርዓት ዝኽሪ ክህሉ ምዃኑ፣ ኣነ ዝሕዞ ታቤላ ድማ ነቲ ናይ ዓለምና ዝጨከነ ፍጡር ኣዶልፍ ሂትለር ቀቲሉ ንዓለም ካብ ካልኣይ ኲናት ዓለም ክከላኸለላ ዝሓለነ ግን ከኣ ዘይተዓወተ ጆርጅ ኤልዘር ናይ ዝተባህለ በዓል ታሪኽ ምዃኑ ዘርዘርኩ። ቆጸራይ ኣብቲ ብስም ጆርጅ ኤልዘር ዝተሰምየ ቦታ እዩ ነይሩ። ጆርጅ ኤልዘር ስኩዌር። ጆርጅ ኤልዘር ኣብ ሙኒክ ኣብ ዝነበረሉ ግዜ ሓንሳብ ኣብዚ ቦታ ተቐሚጡ ነይሩ እዩ። እቲ ንቕንጸላ ሂትለር ባዕሉ ዘዳለዎ ተተኳሲ እውን ኣብዚ ቦታ ኣብ ዝርከብ ገዝኡ ኮይኑ እዩ። ስለዚ ኸኣ ኣብዚ ቦታ ንብዙሓት ንዝኽሩ ዝተተኽሉን ዝተጻሕፉን ምልክታት ኣለዉ። ኣብ መሬት ዝተነጽፉ፣ ኣብ መንደቕ ዝጠበቑ፣ ኣብ ሓጺናዊ ዓንዲ ዝተሰቕሉ ምልክታትን መሐበሪታትን ኣለዉ። ብቐንዱ ኸኣ ኣብ መንደቕ ናይ ሓደ ህንጻ ዝተገጥመ፣ መዓልታዊ ኣብታ ጆርጅ ኤልዘር ንኣዶልፍ ሂትለር ንምቕታል ዘጻወዳ ቦምባ ዝተፈንጀረትላ ደቂቕ 9:20 ናይ ምሸት፣ እተን ክቢ ኣቑመን ዘለዋ ፊደላትን ቁጽርታትን እናተተኻኽኣ ብምብራህ፣ ንሓንቲ ደቂቕ ዝጸንሓሉ ኤሌክትሪካዊ ስነ ጥበባዊ ስራሕ። እተን በብተራ ንኽበርሃ ዝተቐናበራ ፊደላትን ቁጽርታትን ድማ 8 ሕዳር 1939 ይንበባ። "ክንደይ ጌርኪ ኣብዚ? ነዊሕ ጸኒሕኪ ክትኮኒ ኣለኪ?" ሓተተኒ መዓልልተይ። "ነዊሕ ኣይገበርኩን፣ ሓጺር ከኣ ኣይገበርኩን።" "ብኸመይ ክትሳተፊ ክኢልኪ ኢለ ስለ ዝሓሰብኩ እየ" ድሕሪ ምባሉ፣ ብኸመይ ናብዛ ሃገር ከም ዝመጻእኩ ሓተተኒ። ነታ ቀዳመይቲ ሕቶኡ ምምላስ ስለ ዝሓረኹ ግን፣ "ናይ ዘመንና ሂትለር ዘለዋ ሃገር ስለ ዘላትኒ፣ ግድን እየ ኣብ ከምዚታት ክሳተፍ ዘለኒ" በልክዎ። "ኣብ ኩልና እዩ" ሓወሰ፣ ትሕት ብዝበለ ድምጺ፣ ግን ከኣ ዝተሰንደዉ ብዝጥዕሙ ቃላት። "ናትናን ናትኩምን ሓደ ኣይኮነን። እቲ ናትና ሂትለር ንዓና ኣብሪሱን ኣጽኒቱን ክመጸኩም ከሎ፣ ዕልል እናበልኩም ዶ ኣይተቐበልኩሞን? ይትረፍ ንወጽዓና ክትርድኡ፣ ሕደጉ ሰብ ኣይኮነን ተባሂልኩም እኳ ዕጭ ኢልኩም። እቲ ዓመታት ዝተራቐቐሉ ክፉእ ግብርን ጭካነን ከኣ ኽዒልኩም። ንሕና ከምኡ ይመሰለናን። ሰላም ኮይኑ ምስ ተባህለ፣ ደጊም ኲናት ኣብቂዑ እዩ፣ ሰላም ኮይኑ ኢልና ኢና ተሓጒስና። ምስ ህዝቡ ሰላም ክገብር ዘይከኣለ፣ ምሳኹም ካበይ ኣምጺኡ ሰላም ክገብር ተጸቢኹም? እንታይ ኮይኑ ድዩ እዚ ኩሉ ኤርትራዊ ናብ ዓድኹም ዝሃድም? እዚ ኩሉ መንእሰይ በዚ ሓደገኛ ጉዕዞ ናብዚ ጀርመን ዝመጽእ ከ እንታይ ኮይኑ መስለካ? ዝወርደሉ ቦታ ስለ ዝበጻሕኩ ተንሳእኩ። "መን እዩ ስምኪ?" "ስመይ" ስልጥ ኢለ መለስኩሉን። ስሙ ጠቐሰለይ። "ስመይ ኣብ ዓድኹም ስም ዓዲ እዩ። ከም ስመይ ዝስማ ከተማ ኣላትኩም" እናነገርክዎን እናተሰናበትክዎን ወረድኩ። ንዝቕጽል ጉዕዞ ደጊመ ኣብ ካልእ ኣውቶቡስ ደየብኩ። ተኻፈልቲ ናይቲ ዝኸዶ ዝነበርኩ መደብ ዝኾኑ ታቤላታት ዝሓዙ ሰባት ረኣኹ። ጸኒሐ ካልኦት ብእግሮም ክጓዓዙ ማዕደኹ። ተመሳሳሊ ትርኢት እናጸዓቐ ኸደ። ሙኒክ፣ ኣሳእል ግዳያታ ዘልዓሉ ነበርታ ንጎደናታታ ወሪሮሞ። ኣብቲ ንዝኽሪ ጆርጅ ኤልዘር ዝተተኽሉን ዝተጻሕፉን መዘከሪታት ዘለዎ ቦታ ታቤላና ኣቑምና፣ ንሓለፍቲ መንገዲ ናይ ሓበሬታ ካርድታት እናዓደልናን ዕላማ እቲ መደብ እናረዳእናን ንኸባቢ 1 ሰዓት ምስ ጸናሕና፣ ምስ ካልኦት ሓቢርና ናብቲ ኩሉ ተሳታፊ ክእከበሉ ዝተወጠነ ቦታ ኣምራሕና። ውሑድ ኪሎ ሜትራት ብእግሪ። ናይ 1000 ግዳያት ኣሳእል ዝሓዙን ካብኦም ዝበዝሑ ኣሰነይትን ድማ ተኣኻኸብና። ኣሳእል ናይቶም ካብ ህጻናት፣ ተምሃሮ፣ ክሳብ ሰብ ጸጋ ዕድመ፣ ካብ ተቓለስቲ ክሳብ ሞያተኛታት፣ ክልቲኡ ጾታታት በሪኹ ይረአ። ውሑዳት ኣረሜናት ናይ ዘጽነትዎም ኣሽሓት ንጹሃት ኣሳእል። ስእሊ ናይ ሶፊ ሾል ክሳብ ሕጂ ረኣኽዎን። ብኣዒንተይ ንደቓይቕ ፈቲሸ ምስ ቀበጽኩ፣ ኣሰንያትኒ ምስ ዝነበረት ጀርመናዊት ደራሲት ታንያ ኪንከል ተዛረብኩ። ግድን ክትህሉ እያ። ልክዕ'ዩ ናይ 1000 ግዳያት ጥራይ ቀሪቡ ዘሎ። ግን ከኣ ሶፊ ግድን ክትህሉ እያ። ክንረኽባ ኢና። ኢላትኒ ቁመታ ተጠቒማ ብታቤላታት ዝተኸወሉ ካልኦት ታቤላታት ብኣዒንታ እናፈተሸት። ጆርጅ ኤልዘር በቲ ካብ ተራ ጸራቢ ዕንጸይቲ ምዃኑ ኣመና ዝሰጎመ ኣተሓሳስብኡ፣ ክስዕብ ንዝኽእል ነገር ዝነበሮ ናባ፣ ነቲ ዘሻቐሎ ደበና ኲናት ምእንቲ ከሰናኽል ቆራጽነት ዝሓትት ተወፋይነቱ ይግረም እንዴ? ናይ ሶፊ ሾል ትብዓትን ንህይወት ዝሃበቶ ትርጉምን ግን ፍሉይ ስምዒት ይፈጥረለይ። ከምዚ ኣብ ግዜኣ ዝነበርኩ ወይ ኣብ ግዜ ዝነበረት ትመስለኒ። በቲ ናታ ዕድመ ነቲ ዝነበራ ደረጃ ምብጻሕ ኣይቀለለለይን። ሃንስ ሓዋ እንሀለኪ። ዘረባያ ሞንግያ ኣቓልቦይ ናብ ሓደ ርሕቕ ኢሉ በሪኹ ዝነበረ ስእሊ ወሰደቶ። ሃንስ ሾል? ኣድሃኹ። ሶፊ ከማን ጽንሕ ኢልና ክንረኽባ ኢና። 18 ለካቲት 1943 ኣብ ኮሮዴታት ቀጽሪ ዩኒቨርሲቲ ሙኒክ ተወዝ ዝብል ሰብ ኣይረኣን። ሃንስ ሾልን ሶፊ ሾልን ዝተባህሉ ምንኣስን ምዕባይን ኣሕዋት ተምሃሮ ናይዚ ዩኒቨርሲቲ ጥራይ፣ ኣንጻር ስርዓት ናዚ ዝጉስጉስ ወረቓቕቲ ዝሓዘ ሳምሶናይት ኣብ ኣእዳዎም ሒዞም ሸበድበድ ይብሉ። ኣብ ቅድሚ ናይቲ ኣስተምህሮ ዝወሃበሉ ኣዳራሽ፣ ኣብ ደረጃታት ናይቲ ህንጻ ወረቓቕቲ ኣቐመጡ። ብስም ኩሎም መንእሰያት ጀርመን፣ ካብ ስርዓት ኣዶልፍ ሂትለር ውልቃዊ ሓርነትና ክምለስ ንሓትት። ከምኡውን ኣንጻር እዚ ሰልፊ ንቃለስ ዝብሉ ጽሑፋት ድማ ይርከብዎም። እዞም ክልተ ኣሕዋት ምስ ካልኦት ኣዕሩኽቶም ብኣባልነት ካብ ዝነጥፍሉ ጻዕዳ ጽገሬዳ ዝተባህለ ንናይ ራዕዲ ስርዓት ናዚ ዝቃወም ናይ መንእሰያት ጉጅለ ዝወጸ ሻዱሻይ ናይ ጎስጓስ ወረቐት እዩ። ክሳብቲ እዋንቲ ጻዕዳ ጽገሬዳ ኣብ ትሕቲ ክትትል ኣይነበረን። ኣብዛ ንኮ ሓሙስ እዚኣ ግን ሶፊ ሃንደበት ካብ ካልኣይ ደርቢ ናይቲ ዩኒቨርሲቲ ነቶም ወረቓቕቲ በተነቶም። እናበረሩ ኣብ ታሕቲ ኣብ ዝርከብ ጎልጎል ዓለቡ። እንተኾነ ተሓዚ መፍትሕን ተቖጻጻርን ናይቲ ዩኒቨርሲቲ ኣብቲ ቦታ ነበረ። ኣቋርጹ! ኣብ ትሕቲ ቁጽጽር ኣቲኹም ኣለኹም! ጨደረ። ናብቲ ኣብ ትሕቲ ስርዓት ናዚ ዝነበረ ምስጢራዊ ፖሊስ ድማ ኣሕሊፉ ሃቦም። ሶፊ ሃንስን ካልእ ኣባል ጻዕዳ ጽገሬዳ ዝኾነ መሓዝኦም ክሪስቶፍን ናይ ሰለስተ መዓልታት መርመራ ተኻየደሎም። ሶፊ ኣብ እዋን መርመራ፣ "ኣብዚ ሕጂ እዋን እቲ ዝበለጸ ንህዝበይ ክገብሮ ዝኽእል ከም ዝገበርኩ ኣምን፣ ፍጹም ድማ ይጠዓስኒ። ብሰንኩ ንዝስዕብ ከኣ ክቕበሎ እየ" ዝብል ቃል ከም ዝሃበት ንታሪኻ ኣብ ዘዘንትዉ ሰነዳት ሰፊሩ ኣሎ። ብዙሓት ሰባት ከምቲ ዝበልናዮን ዝጸሓፍናዮን ይሓስቡ እዮም። እንተኾነ ክብሉ ይደፍሩን እውን ቃላታ ነበረ። ድሕሪ እቲ ዝተኻየደሎም ናይ ሰለስተ መዓልታት መርመራ፣ ክልቲኦም ደቂ ሾልን መሓዝኦም ክሪስቶፍን ሰለስቲኦም ንኽቕንጸሉ ተፈርዱ። ንቓልስን መኸተምታ ህይወትን ናይዞም መንእሰያት ኣብ ዘዘንቱ ፊልም፣ ኣብታ ናይ መወዳእታ ሰዓት በብሓደ ናብቲ ዝተቐንጸሉሉ ቦታ ተወስዱ። ሶፊ ብኽልተ ዓጀብቲ ብኽልቲኡ ኣእዳዋ ተታሒዛ ክትውሰድ ከላ፣ ገጻ ንድሕሪት ጠውያ፣ ኣዒንታ ኣብ ገጽ ምዕባያ ሓዋ ተኺላተን ከላ'ዩ ማዕጾ ዝጋርዳ። ናብ ግዳም ምስ ኣውጽእዋ፣ ኣዒንታ ዓሚታ፣ ገጻ ንጸሓይ ሂባ ፍሽኽ ክትብል ትረአ። ደረቕ ፍሽኽታ። 22 ለካቲት 1943። ናይ መወዳእታ ቃላት ናይታ 22 ዓመት ንኽትመልእ ገና ኣዋርሕ ተሪፍዋ ዝነበረ ሶፍያ ማግደሊን ሾል እዞም ዝስዕቡ ነይሮም። ኣብዚ ኸመይ ዝበለ ጸሓያዊ ደስ ዝብል መዓልቲ ክኸይድ እየ። ኣሽሓት ሰባት ብመገድና ክነቓቕሑን ክበራበሩን እንተ ደኣ ክኢሎም፣ ናተይ ሞት ዘገድስ ኣይኮነን። ምምላስ ኣስማት ብወግዓዊ መኽፈቲ፣ መደረታትን ዛንታታትን ከምኡ እውን ሙዚቃዊ ምርኢት ኣብ ዘአንገደ ቦታ ድሕሪ ሰዓታት ተዛዚሙ። እቶም ዛንታታት ግዳያት ታሪኽ ኮይኖም እዮም፣ ግን ከኣ ገና ኣፍራሕትን ኣሰቀቕትን እዮም። እቲ ዘሕዝን ክሳብ ሕጂ ንጹሃት ግዳያት ዓመጽትን ጨካናትን መራሕቲ ካብ ምዃን ውሕስነት ክረኽቡ ዘይምኽኣሎም እዩ።